በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላምና እግዚአብሔር ምሳኻትኩም ይኹን። ኣብ ውሽጢ ዓድን ወፃእን ትርከቡ ስድራ እግዚአብሔር ከመይ ፀኒሕኩም? መዓልቱ ባሪኹ ለይቲ ባሪኹ ክሳዕ ከዚ ሰዓት ዝፅንሐና ጎይታና መድሓኒትና ኢየሱስ ክርስቶስ ስሙ ካብ ኣጽናፈ ዓለም እስከ ኣጽናፈ ዓለም ዝተኸበረን ዝተመስገነን ይኹን። ከምኡ ድማ ነታ ንጽሕትን ሕሪትን ዝኾነት ወላዲተ ኣምላክ በቲ ፍቑር ወዳ ዝሃባ ክብሪ ምስጋና ንዘለኣለም ንዓኣ ይኹና። እምበኣር ክስ ፍትዋት ተኸታተልትና ኣብ ናይ ሎማዓንቲ መደብና ራብዓይ ክፋል መንፈሳዊ ወዲ ኣፍቂረ ሒዘልኩም መፅእ ኣለኹ። ገለ መዘኻኸሪ ካብ ዝሓለፈ ሳልሳይ ክፋል ኣቢል ንሄርሜላ በዚ ክመፀኪ እየ ተዳልየ ክፅንሐኒ ብሓንሳብ ቤተክርስትያን ክንኸይድ ኢና ከም ዝበላን ንሳ ግን ኣይከይድን እየ ኢላ መልሲ ከም ዝሃቦቶን ከይድ እንተደሊኻ ድሓር ከዓ ምስ ተመለስካ በዚ ጌርካ ምፀኒ ኢኻ ኢላቶ ኣንቲ ሄሮ ሓፍተይ ኣይከይድን እየ ትብልኒ እንተደኣ ኮንኪ ከመይ ኢልኪ ኢኺ ኣፍቂረካ ትብልኒ ዘለኺ? ፍቕርኮ ከምኡ ኣይኮነን ምፍቃርኮ ከምኡ ኣይኮነን ዝብል በፂሕና ነርና። ሎማዓንቲ ድማ ራብዓይ ክፋል መንፈሳዊ ወዲኤ ኣፍቂረ ሒዘልኩም መፅእ ኣለኹ። ዘንጠጠኩዎ ዘውደቅኩዎ ብኣፈቱ ጓል መላእኽቲ ተኣረመለይ ፍሩኽ ፃኒሒት ሄርሜላ ሓፍተይ ምሽ ናይ ብሓቂ እየ ዘፍቅረካ ኢልክኒ በለኒ። ኣነ ከዓ ያ ጽቡቕ ኣለኻ ኣቤል ሓወይ ከዚ እውን የፍቅረካ እየ እሞ ምፍቃር ከመይ ድዩ ሄሮ ሓፍተይ? ክልቲኢኻ ተሰማሚዕኻ ይህን ሚህን ተባሃሂልካ ሓሳብ ንሓሳብ ተለዋዊጥካ ኢኻ ትፈትሖ በለኒ በቲ ሰሚዕኻዮ ዘይፅገብ ቃላቱ። ኣነ ድማኒ ኣንታ ኣቤል ሓወይ እንታይ ኢና ሞ ሓሳብ ንሓሳብ ንለዋወጥ? ምሽዓር ከይብለይን ኢልካኒ ኣነ ከዓ ይብለይን ኢለካ ካብዚ ዝዓቢ ሓሳብከ እንታይ ኣሎ እዩ? ከምኡ ኣይኮነን ሄሮ ሓፍተይ ህድእ በሊ ጥራይ ዋላ ምሳኺ ክሓድር እየ ፀገም ዘሎ ኣይኮነን በለኒ። እዛ ድምፂ ምሳኺ ክሓድር እየ ዝብል ምስ ሰማዕኹ ልበይ ናብ ዝነበሮ ተመሊሱ ሓጎስን ፍሳህን ዓሲልዎ ኣሎ። እሺ ኣቤል ሓወይ የቐኒለይ ለተስኤ ብሓጎስ ኣብ ግንባሩ ሰዓምክዎ በሊ ከዚ ሄርሜላ ሓፍተይ ቅድሚ ድቃስና ዝተወሰነ ሕቶታት ኣለዋን እሞ ክትምልስለይ ይደላ ኣለኹ። ምስ ይቅርታ እንዳበልኩ እየ ሄሮ ሓፍተይ በለኒ። ኣነ ከዓ ብውሽጠይ ኣይ እዛ ሕቶ እዚኣ ፀላእኹ እንታይ ክኾን ይኸውን በልኩ። እሺ ኣቤል ሓወይ በልክዎ ከም ሓውሲ ኩራ ሄርሜላ ሓፍተይ ቤተክርስትያን ከይድ ክትፈልጥ ዶ? ኣነ ከዓ ብውሽጠይ እንዳፈራሕኹ ኣይፈልጥን እንታይ ሞ ክገብር እየ ቆልዓ እንድየ በልክዎ። ከምኡ ኣይትበሊ ሄሮ ሓፍተይ ቤተክርስትያንና ቆልዓን ዓብይን ኣይትብልን እያ እኳ ደኣ ቆልዓ 7 ዓመትን ከለኻ ተሳለመኒ እያ ትብል በለኒ። ስለዚ ኣይትጋገይ ኣብ ቤተክርስትያን ድማኒ እንታይ ክገብር እየ ኣይበሃልን እዩ። ቅዳሴ ትሰምዕ፣ ማህሌት ትሰምዕ፣ መዝሙር ዝዝምሮ ኣሕዋትና ኣለዉ ትሰምዕ፣ ስብከት ትሰምዕ፣ ተኣምረ ኪዳን ትሰምዕ። ኮታስ ኩሉ ኣብ ቤተክርስትያንና ዘየለ የለን እቲ ምስማዕ እውን ንባዕሉ በረከት ይህበካ በለኒ ትሕትና ብዝተመልኦ ቃላት። ኣነ ግን እዚ ኩሉ ክዛረብ እንከሎ ፅን ኢለ ክሰምዖ ፀኒሐ። ኣቤል ሓወይ እሺ በልክዎ ንዕኡ ከምስል እየ እምበር ልበይ ግን ኣብኡ የለን። ንዕኡ ኢለ ግን ኩሉ እቲ ዝበለኒ እሺ ኢለ ደምዲመዮ ከዚ እውን እንኳ ዘይሓተኒ በልኩ ብውሽጠይ ሄሮ ሓፍተይ ብጣዕሚ እየ ዘመስግነኪ ፅን ኢልኪ ሰሚዕኺ እሺ ኢልኪ ብምቕባልኪ በለኒ። ኣነ ከዓ ውሽጠይ ከም ውሽጠይ ኖኖ ፀገም የሎን ኣቤል ሓወይ በልክዎ። ስለዚ ሄሮ ሓፍተይ ንዓይ ተፍቅርኒ እንድሕር ደኣ ኮንኪ መጀመርያ ፍቕሪ እግዚአብሔር ይሃልውኪ ናብ ቤት እግዚአብሔር መመላስ እውን ጀምሪ በለኒ። ምክንያቱ ፍቕሪ በዓሉ እግዚአብሔር ኣብ ቀዳማይ መልእኽቲ ዮሃንስ ምዕራፍ 4 ቁጥር 8 ኣምላኽ ፍቕሪ እዩ ይብለና ኣሎ። ስለዚ እግዚአብሔር ፍቕሪ ስለዝኾነ ናባና ናብ ደቂ ሰባት ከዓ ብኡ ኣቢላ እያ ትመፀና ከምቲ ቅዱስ ቃሉ ዝበለና ብዘይ በኣይ እኳ ዋላ ሓንቲ ክትገብሩ ኣይትኽእሉን ኢኹም ከም ዝበለና ሎሚ ከዓኒ ኣነን ንስኽን ኩሉ እቲ እንደልዮ ዘበለ ብኡን ካብኡን ስለዝኾነ ካብ እግዚአብሔር ምርሓቕ ጽቡቕ ኣይኮነን በለኒ። ፍቕሪ ነስተማቕር እንድሕር ደኣ ኮይንና ናብ ቤት እግዚአብሔር ንመላለስ እሞ
بدحريو كعا بزعبا فقرينا اكزابير كردانا ايو بلني أبيل حوي إشي بقى تقبلك على بالكو أنا كوا كخيد نتزيد لخو نعو دسكبلجن حراي بالكو ناي مود أتحطو إياه تقبلني الرحفتي وي أنت زودجن بخوفناكو مريت وقح بالكو كم تلمود بوشت أي إشي كسر بالكو كسيس أويجا أبيل كم زخرخو ترديو في الشيخ نقبله أي تخري بامو أزي تخلين كيزل لخدان نايدك أنستيو ديو ولاس نايدك تبعتي بلني مخنياتو أتم أنا زخدانم كداونتي حصرتي سرن لعل بركي زخونو ببوان نغير كو زخدانم حصرت شميزن يزخدان نيرا دارقا تراي نفسي إزخيد نيرا أنا كعا نايدك أنستيو إيو بركوو هيرمي لحفتي كزوون تقدسكي مسس زهابكني كي مسقن كخي كحلف عيدلني ازي كدان زي تخدين كي زلخي نايدك سبعتي ايو نايمن قواليا كلومي كم زي عينت كدان تخدان انا تقلال ايري ازي فلت كم زينات كدان تخدان ايكون عندك انسيو دك سبعتي كمان قريفنا يينا قدوس اغزابير املاخنا بتي قدوس قالو غيرو كم زي بلنا لو سبيتي خلان سبعي اتكدن سبعي كا سبيتي خدان اي كدن كم زي زقبر زباله أب إغزابير أملاخك فنفنيو يبلنا سلازي الرحفتي نسخي أكلنا خديو أكايد أخي أم حيشك بلكي فوتو بلني أنا خعا الشيلة سرحي أرسعكن بتهواخ سعدك أسكو حليفو أبي الحوي ندك سباب الكوو إذن كلن زبالكو خي سمعيخي أب تكبار مسوع الكيانينا بحنساب ندك اسبلني كزي فرق لي تفقين اللو كخيد بلي إلو تسأ سلام إغزابير مساخي يقون هي الرحفتي بلني مو تليفون كابا مهابني بركو بحسم حركان سمرق لبي تليفونو أقبلني ناب جزء كدا كزس الحر أبيل مريت ببرهان قوس الميتوني عت نفسي كم عينت نفسي أخي زلق مساي حتى تحتت كدما مس زيت هبي إلى لنفسي دقيمة بحتى حتتكوا أبز جزان بيني أنتي كم سر حربتي لني ناب سرح مخادون بسنك فقري قدي فيو أبيل مساين كله سزاربن زربا كزون أبحلينا آتيو اندا تدراربا يمسأني الله كاب كل زربا زاربن زنبرقن حانتي ببزحي أبحليناي اندا مسأتر بشن الله نساد ما اغزابير فقر إيو سلازي أب اغزابير فقري حلوكي تبليا تدقاقمات مسأن زلا فقري مالت اغزابير فقر إيو مالت إيو دي زبلني اغزابير جن كميلو يفقر قينو فقري اندك سبات أب عالم زلنا ترايد يكونن دويلك زاربو لني نمخانو فقر مالت كاب قدامي كفلي كسعة سعي كفلي ممهرنا كم زمهرنا فقر مالت سنيت حالوت رهوا قسانت وزت مالت إيو امبر اغزابير فقر إيو إلوم أي مهرنان أبيل جن فقر مالت اغزابير فقر إيو مالت إيو إلني إلى مس نفسي حتى الملسن قد إما أب كم زي أمثل حساب تحيلن كلخو زي حسب كله حنتي كابتي قربت مزيئة نافق زي أتيوا كم يبعيلك زحفتي بلتني أنا خعا صبق علا بالكوا كني لردو فقادن يالي خبلتني مستي حساب حزي يزنبركو ملسي يزنقع نيرا مغنياتو اتا فقر اغزابير يتبل ولا مسأن كلخو إيو أب حلينا يزربشاني الشي فقادن يأيه هيرمي لاي بهال بالكوا أسعب بلا نساخعا أنا ون مرهوي تبهال صبق لي لاي قبرنا بلتني أنا جن نقابيل كدولي حسب سزنبركو بوشت أي معزيات وصلي كابز جزاي قبل أب جنكت أتخو إيه دا هيرمي لحفتي أي دحان كندخي بلتني أي دحاني بالكوا هيرمي لحفتي بلن عناي جزابونا كنساتي بحنسب بلتني الشي كيد مو نسخي كل نقرا داليو كيز أو عني مرهوي حفتي لا ناب جزء سدد كوا ناب أبيل كدول موبايلي أبيدي حسكوا ناي أبيل تيلي أبي فكر ناتي إلى سيف سزغور كوا ناتو تيلي كدلي أب قربا رخب كوا كل تجيزة دويلة تسوي عمس ودقت بقى وسيخو اتزنبرن جنقت بزيادة كعقرقر جمرة انتا يخون يخون مقبال أبيني لا أب حساب أتخو ناتي تليفون ون أي فلطن نقر حق إيو زي فلط أي خون كزون أداوي أكيب سوق كيبل كدول اللفتنكو كزون تسوي عاود دقت دقيمة دولكو هيلو زبل
ትሕት ብዝበለ ድምፂ ሰማዕኹ። ሄሎ ኣቤል ዲኻ በልኩ ብዓው ዝበለ ድምፂ። ጽቡቕ ኣለኺ ክብርቲ ሓፍተይ ኣነ ኣቤል እየ በለኒ። ሰላም ዲ ኣቤል ሓዊ በልክዎ። ሰላም እግዚኣብሔር ይመስገን በለኒ። ይቅርታ ዝሓፍተይ ኣይፈለጥኩኹን በለኒ። ኣነ ሄርሜላ እየ በልክዎ። ኦ ሄራ ሓፍተይ ቅሬታ መን እያ ክብል ጸኒሐ። ከመይ ምሲኺ ከመይ ቀኒኺ በለኒ። ቤላ ቤላ በልክዎ። 3 ግዜ ደውለልካ ምቕባል ኣብኻኒ ኣቤል ሓዊ። ጽቡቕ ኣለኺ ደቂሰ ነይረ በለኒ። ደጊመ ኣስዕብ ኣቢለ ክሓትካ እንዶ ግዳ ኣቤል ሓዊ። ፍቕሪ ማለት ሲ ረሃዋ ስኒት ሓልዮት ዶ ኣይኮነን። መምህርና ካብ ቀዳማይ ክፍሊ ጀሚሮም ክሳብ ታሽዓይ ከምኡ ኢሎም እዮም ዝምህርና። ናትካ ግን እንድዒ እግዚኣብሔር ፍቕሪ እዩ ዝበልካኒ ከመይ ኢሉ እዩ ፍቕሪ ኮይኑ ኢለ ብሓደ ግዜ ሕቶ ይደምደምኩ። እሺ ሄርሜላ ሓፍተይ ተገዲስኪ እዛ ሕቶ ብምሕታትኪ ከዝውን ካብ ልቢ የመስክነኪ። እግዚኣብሔር ከመይ ኢሉ እዩ ፍቕሪ ኮይኑ ንዝብል ሕቶ ቁኑዕ መልሲ ኣለዎ እዩ። ሄርሜላ ሓፍተይ በዚ ሎሚ ግዜ ብናይ ሳይንሳውያን ወይ ድማ ብናይ ዓለም ትምህርቲ ኣይኮናን ንኸይድ ዘለና። ናይ ዓለም ንዓለም እዩ፣ ናይ ከንቱነት ከንቱ እዩ፣ ናይ እግዚኣብሔር ድማኒ ንእግዚኣብሔር እዩ። ብርግጽ ፍቕሪ ማለት ሓልዮትን ረሃዋን ካልኦትን እኳ እንተኾነ ነገር ግን እዚ ኩሉ ካበይ ዝመጽእ እዩ ክንብል ንኽእል ኢና። እዚ ኩሉ ካብ እግዚኣብሔር ዝመጽእ እዩ። ስለዚ ብመጽሓፍ ቅዱስና መሰረት ፍቕሪ ማለት እግዚኣብሔር ፍቕሪ እዩ ማለት እዩ። ቀዳማይ ዮሐንስ ምዕራፍ 4 ቁጥር 8 ካልእ እውን ቀዳማይ ዮሐንስ ምዕራፍ 4 ቁጥር 16 እግዚአብሔር ፍቅር ምዃኑ የመልክት። ከመይ ኢሉ ፍቅር ኮይኑ ንዝብል ድማኒ ካብ ርእሰይ ዘይኾንኩ መልስ ክህበኪ ብሕፅር ዝበለ ካብ መጽሓፍ ቅዱስ ክመልሰልኪ እየ። መጀመርታ ጎይታና ኢየሱስ ክርስቶስ እቲ ቅድሚ ዓለም ዝነበረን ዘሎን ዝነብርን እኳ እንተኾነ በገዛእ ፈቃዱ ካብ ሰማያት ሰማያት ወሪዱ ካብ ቅድስት ድንግል ማርያም ተወሊዱ ብሰሪ ሓጢአትና ብዘይ ምንም ገበን ክሳብ ዕጽምቱ እንደገ ዝወፅእ ብኢድ ፍጡራቱ ዝተገርፈ እሞ ከዓ ኩሉ ዝከኣሉ ፈጣሪ ኣብ መስቀል ተሰቂሉ ብሓሙሽተ ምስማር ዝተሸንከረ ንዓና እንደቂ ሰባት ብሓጢአትና ከለና ስለዘፍቀረና ዳኣይ እምበር ስለዘፍቀርናዮ ኣይኮነን ናብዚ ዓለም ዝመጸ። ብዝያዳ እውን ኣብ ዮሐንስ ምዕራፍ 3 ቁጥር 16 ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጥፍእሲ ንወዱ በጃ ክስካዕ ዝህብ ክሳዕ ክንድዚ ንዓለም ኣፍቀራ። እዚ ማለት ንዓለም ኣፍቀራ ክብል እንከሎ እታ ዓለም ንሕና ደቂ ሰባት ኢና። ስለዚ እግዚአብሔር ፍቅሪ ምዃኑ መጽሓፍ ቅዱስና ይምስክረልና እዩ። ብዝያዳ ካሊእ መዓልቲ ጊዜ ጌርና ክንረዳደሉ ኢና። ተረዲእኪ ክኸውን ተስፋ ይገብር ሂራ ሓፍተይ ኢሉ ዘረብኡ ወደአ። እሺ ኣቤል ሓዊ ተረዲእኒ እዩ ይቐኒለ ይበልክዎ። ምስ ኣቢ ቻው ተባሂልና ምስ ወዳእና እቲ ኩሉ ክብለኒ ዝጸንሐ ኣብ ውሽጠይ ክትንክፈኒ ጀመረ። መርሃዊት እታ ጎረቤተይ ቡና ሰሪሓ ንዕበሊ ኢላ ፀውዓትኒ። ኣነ ከዓ ሕራ ኢለ ናብ እንዳ መርሃዊት ክኸይድ ካብ ገዛይ ወጻእኹ። معدو أمزحن تري لو من تكب تسبع صبح زاري لو انت غريو يبلن تيلو أملا